በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ተኸታተልቲ ዩቲብ ቻናለይ ከመይ ኢንኹም ድሓን ዲኹም? ድሓን እግዚኣብሔር ይመስገን ዝበልኹ ብዘለኹሞ ሰላም ብክርስቶስ ብዝሕ ይበለለይ እዞም ኣሕዋተይ እንኳዕ ኣፅሕና ንባሕቲ ታሕሳስ ባሕቲ ሓጎስ ባሕቲ ሰላም ባሕቲ ፍቕሪ ይግበረልና እንኳዕ ኣፅሐኩም ብድጋሜ እሺ እምበር ከም ፍቓድ እግዚኣብሔር መዝሙር ሒዘ መፅአ እኒአኹም ወይ ሳብስክራይብ ዘይገበርኩም ደሞ ሳብስክራይብ ግበርለይ ኣሕዋተይ ሰሚዕኹም ከዓ ርእይቶኹም ኣጅፈልየኒ ኣብ ኮሜንት እሺ እምበር ሓቢርና ንዘምር ናይ መብርሃን መቐረት ገዛና ትብል ንዒ ባረኺ ሰላም ናይ ህይወትና መቐረት ገዛና እወ ክንሰንቕ መንፈስና ክበርቕ ሓጎስና ክደምቕ ኣይመከርንዮ ነስኸ ዘይበሎ ቅድስተ ቅዱሳን ማርያም ካባኺ እንዲኹሉ ጓይ ልቤ ዝተኸበ ምሉእ ሰላም ዘይረኸበ ናትኪ ዓይኒ ኩልህ ክብሎ ንእለቱ ብርሃን ሰላም ብሽኽታ ይዓስሎ ንዒ ባረኺ ሰላም ናይ ህይወትና መቐረት ገዛና እወ ክንሰንቕ መንፈስና ክበርቕ ሓጎስና ክደምቕ ኣይመከርንዮ ነስኸ ዘይበሎ ቅድስተ ቅዱሳን ማርያም ካባኺ እንዲኹሉ ትምኒት ዓለም መረር ሕንፃ ካባ ኮይኑ ድርብ ኻንፃ ምስ ተድምፅእ ሓንቲ ቃልኪ ብቐረባ ማይ ሰሊኹ ይቕድስ ወድኺ ንዒ ባረኺ ሰላም ናይ ህይወትና መቐረት ገዛና እወ ክንሰንቕ መንፈስና ክበርቕ ሓጎስና ክደምቕ ኣይመከርንዮ ነስኸ ዘይበሎ ቅድስተ ቅዱሳን ማርያም ካባኺ እንዲኹሉ መትነይ ጀማ ሰራወረይ ሰሪስክዮ ኣካላተይ ንፍቕርኺ ተገለጽኩ ኣይወድእን ከመይ ገይረ ገና ዘይዓገብኩ ንዒ ባረኺ ሰላም ናይ ህይወትና መቐረት ገዛና እወ ክንሰንቕ መንፈስና ክበርቕ ሓጎስና ክደምቕ ኣይመከርንዮ ነስኸ ዘይበሎ ቅድስተ ቅዱሳን ማርያም ካባኺ እንዲኹሉ ቆፎ ፍቕሪ ትብርበሪ ብፍቕርኺ ትፍቀሪ እግዚኣብሔር ፍቕሪ እዩ ዝደንቀኒ ፍቕሪ ሓረግ ዘርኽዩ ንዒ ባረኺ ሰላም ናይ ህይወትና መቐረት ገዛና እወ ክንሰንቕ መንፈስና ክበርቕ ሓጎስና ክደምቕ ኣይመከርንዮ ነስኸ ዘይበሎ ቅድስተ ቅዱሳን ማርያም ካባኺ እንዲኹሉ ቃላት ኣልቦ ዘይንከር ብዓቕሚ ሰብ ዘይዝርዘር ኣሎ ጣዕሚ መቐረትኪ ልበይ ቃጽል ብፍቕርኺ ማርያመይ ክብለኪ ንዒ ባረኺ ሰላም ናይ ህይወትና መቐረት ገዛና እወ ክንሰንቕ መንፈስና ክበርቕ ሓጎስና ክደምቕ ኣይመከርንዮ ነስኸ ዘይበሎ ቅድስተ ቅዱሳን ማርያም ካባኺ እንዲኹሉ ንዒ ባረኺ ሰላም ናይ ህይወትና መቐረት ገዛና እወ ክንሰንቕ መንፈስና ክበርቕ ሓጎስና ክደምቕ ኣይመከርንዮ ነስኸ ዘይበሎ ቅድስተ ቅዱሳን ማርያም ካባኺ እንዲኹሉ አሜን። ወስብሐት ለእግዚአብሔር ወላዲተ ድንግል ወለመስቀሉ ክቡር ለዓለመ ዓለም አሜን። ዘንጠልሁወን ዘንጠልሁወን ዘጠሁ በአፍ ቅዱሳን መላእክት ይታረመለይ
እሽምባር ክብራት ኣሕዋተይ እውን ካብ ጌጋይ ኣርሙን ኢኹም ርእይቶኹም ኣብ ኮሜንት ጽሓፉለይ ቀጻሊ ብኻሊእ ብሓድሽ እስካብ ዝመጸኩም ደሞ ሸር ሳብስክራይብ ላይክ እናገበርኩም መበረታዕኹም ኣጅፈለኒ ክብራት ኣሕዋተየ እና ሰሰናይ ንዓኹም ብድጋሚ ከዓ እንኳ ኣብፅሐና ንባሕቲ ሓጎስ ባሕቲ ሰላም ባሕቲ ፍቕሪ ጽቡቕ ንሰምዓሉ ባሕቲ ይግበረና ቀዳዊና ባሕቲ ይግበሮ ክብራት ኣሕዋተይ እሺ እምበኣር ሰሰናይ ንዓኹም